ሰላማት ክብራት ተኸታተልቲ ንሎሚ ከዓነይ ሰለስተ ነገራት ካብ ዩቱብ ክንገብረን ዘይብልና ክነላልየኩም ኢና። ሰናይ ምክትታልኩም ክኾነልኩም ንዕድመኩም። ቀዳመይቲ ካብ ዩቱብ ክንገብረን ዘይብልና ነገራት ዝኾነ ቪድዮ ዘይናኽና ቪድዮ ዳውንሎድ ጌርና ናብ ዩቱብ ክንዘርግሕ ወይ ከዓነይ ከምዘይብልና ክንሕብረኩም ንፈቱ። ካልአይቲ ከዓነይ እታ ዝዓበየት ነገር ዝኾነ ደርፊ ካብ ዩቱብ ሰብ ዘሕለፎ ወይ ከዓነይ ዘይናኽና ደርፊ ናብ ዩቱብ ብምዝርጋሕ ልዕሊ ክንደይ ገንዘብ ከም ንቕፅዓን ከም ንኽሰስን ወላ እውን ቻነልና ከም ንዕፆን ከም ንኸውንን ክትነግረኩም ንደሊ። ሳልሰይቲ ከዓነይ ኣብ ዘይናኽና ቪድዮ ኮመንት ምምፅሓፍ ፅቡቕ እዩ፣ ግን ኮመንት ልዕሊ ብዙሕ እንተኾይኑ እቲ ዋና ናይታ ዩቱብ ቻነል ክትፀርፎ ወይ ዝኾነ ነገር ምስ ዝርኤካ ብሎክ ከም ዝገብረካን ነታ ዩቱብ ቻነል ካልኣይ መዓልቲ ከምዘይትርያ ብሎክ ገይሩ ከምዘይትከታተለው ነቲ ቻነል ከም ዝገብረካ ውን ክትፈልጡሉ ዘለኩም እዩ። እምበኣር ደኣ ክቡራት ተኸታተልቲ ንሎም ዝበልና ትሕሶና እዚ ነይሩ። ከምዚ ዝነገርናኩም ካብኡ ተማሂርኩም ክትገብርዎ ከምዘይትገብርዎ ተስፋ ንገብር። ክሳብ ብካሊእ ክሳብ ንራኸብ ሰላም ቅንያት።